መዝሙር ዳዊት ምዕራፍ 56 ኩሉ መዓልቲ ሰልፈኛታት የጨንቁኒ ክውሕጡኒ ደልዩ ኣለዉ እሞ ወኣምላኽ መሓረኒ ብትዕቢት ዝዋግኡኒ ብዙሓት እዮም እሞ ኩሉ መዓልቲ ተጸናተውተይ ክውሕጡኒ ይደልዩ በቲ ዝፈርሃሉ ጊዜ ኣባኻ እውከል ብኣምላኽ ንቓሉ ኣመስግኖ ኣብ ኣምላኽ ተወኪለ ኣይፈርህን ስጋኸ እንታይ ከይገብረኒ ኩሉ መዓልቲ ንቓላተይ ከራኸርዎ ብዘሎ ሓሳባቶም ጉድኣተይ እዩ ተኣኪቦም የድብዩለይ ነፍሰይ ይደልዩ እዮም እሞ ስጉምተይ ይስልዩ ኣለዉ ብበደሎም ዶ ክድሕኑ እዮም ወኣምላኽ ብኹራኻ ንህዛብ ኣውድቆም ንስኻ ንምኽብላለይ ቈጸርካ ንንብዓተይ ኣብ ጭልፎኻ ኣከብካ ኣብ መጽሓፍካ ዶ ኣይተጻሕፈን በታ ዘእውየላ መዓልቲ ጸላእተይ ንድሕሪት ክምለሱ እዮም ኣምላኽ ምሳይ ከም ዘሎ እዚ እፈልጥ ኣለኹ ብኣምላኽ ንቓሉ ኣመስግኖ ብእግዚኣብሔር ንቓሉ ኣመስግኖ ኣለኹ ኣብ ኣምላኽ ተወኪለ ኣይፈርህን ሰብ ከ እንታይ ከይገብሩኒ ወኣምላኽ መብጽዓኻ ኣብ ልዕለይ ኣሎ ኣብ ብርሃን ህያዋን ኣብ ቅድሚ ኣምላኽ ክመላለሲ ንነፍሰይ ካብ ሞት ንኣጋረይ እውን ካብ ውድቀት ኣድሒንካያን ኢኻ እሞ መስዋዕቲ ምስጋና ክቕርበልካ እየ